ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቶም ህጹጽ ሓበሬታታት ክንሰግር ከለና ብቐዳምነት ኣብ ደቡብ ኣፍሪካ ብዓብዪ ስግኣትን ራዕድን ድንጋጸ ከም ዘለዉ ንማዕኸናት ዜና ሓበሬታ ገሊጾም ኣለዉ። ኣብ ደቡብ ኣፍሪካ ስደተኛታት ዝጸልኡ ዜጋታት እታ ሃገር ክሳብ ትማሊ ዝሃብዎ ናይ ግዜ ገደብ ትማሊ ምዛሙ ስዒቡ ዓብዪ ሰላማዊ ሰልፊ ኣካይዶም እዮም። እቲ መንግስቲ እውን ንስደተኛታት ካብታ ሃገር ንኸውፅእ ጻውዒት የቕርቡ ኣለዉ። በዚ ምኽንያት እውን መጥቃዕቲ ክፍጸመና ይኽእል እዩ ዝብል ስግኣት ዘለዉ ኣፍሪካውያን ስደተኛታትን ጻዕዱን ናይ ንግዲ ኣባይቶም ድንኳናቶምን ዓጽዮም ብዓብዪ ፍርሒ ከም ዝርከቡ ንማዕኸናት ሓበሬታ ሓቢሮም ኣለዉ። ኣብ ደቡብ ኣፍሪካ ዘሎ ኩነታት ብዝርዝር ክነስማዕኩም ኢና። ብኻሊእ ወገን ናብ ማእኸላይ ምብራቕ ክንሰግር ከለና ቀዳማይ ሚኒስትር እስራኤል ቢንያሚን ኔታንያሁ ብዘይ ምንም ምውልዋል ኣብ ልዕሊ ኢራን ሳልሳይ ዙር ኲናት ከም ዝኸፍቱ ቃል ብቓል ገሊጾም ኣለዉ። ንኢራን ካብ ምውቃዕ ንድሕሪት ፍጹም ኣይንብልን ኢና ክብሉ ተዛሪቦም። ኣብ መንጎ ኢራንን ኣሜሪካን ዝተፈረመ ናይ ምርዳእ ሰነድ እውን ውድቂ ገይሮምዎ ኣለዉ። ብዝርዝር ከስማዕኩም እየ። ብተወሳኺ ድማ ንግብፂ እውን መጠንቀቕታ ሂቦም ኣለዉ። ግብፂ ብበረኻ ሲናይ እተካይዶ ዘላ ምንቅስቓስ ብዝምልከት ብግልፂ እዩ መጠንቀቕታ ሂቡ ዘሎ። በዚ ቃለ መሕትቶም ዘልዕልዎ ካሊእ ሓሳብ ብዛዕባ ናይ ሃገሮም ፖለቲካን ብዛዕባ ኩነታት እቲ ዞባን ኮይኑ ብሓፈሻ እስራኤል ዓወት ሓፊሳ እያ፣ ዓወት እውን ክትቐጽል እያ ክብሉ እዮም ተዛሪቦም። ብዝርዝሩ ከስማዕኩም እየ። ብኻሊእ ወገን ክቡራት ሰማዕትና ኲናት ጀሚሮም ኣለዉ ክብሉ ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል ገሊጾም። ኣብ ትግራይን ካብ ትግራይ ወጻእን ዝርከቡ ናይ ሕጅን ናይ ቀደምን ኣዘዝቲ TDFን ዝተፈላለዩ መብርህታት ምሃብ ቀጺሎም ኣለዉ። ኣመራርሓ TDF ናይ ምክልኻል ዓቕምና ዓብዩ ኣሎ ክብሉ እንከለዉ፣ ሌተናንት ጀነራል ጻድቃን ገብረትንሳኤ ድማ TDF ንኽበታተን ንገብር ኣለና ክብሉ መብርሂ ሂቦም ኣለዉ። ክትሰምዕዎ ኢኹም። እዚኣቶምን ካልኦትን ዝርዝር ሓበሬታታት ከስማዕኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ኣብ ደቡብ ኣፍሪካ ብዓብዪ ኩነታት ፍርሒ ሰፊኑ ኣሎ። ኣብ ቀንዲ ቀንዲ ከተማታት ውሽጢ ዘይሕጋውያን ስደተኛታት ብምቋም ዝተወልዐ ናይ ደቡብ ኣፍሪካውያን ሃገራት ናይ ተቃውሞ ሰልፊ ስዒቡ ዝተዋሃበ ናይ ግዜ ገደብ ትማሊ ብምዝዛሙ ብዓብዪ ኩነታት ስግኣትን ይርከብ። ናይቲ ሃገር ናይ ጸጥታ መሓውራት ብዝለዓለ ጥንቃቐ ከም ዘለዉ ብኣሽሓት ዝቑጸሩ ኣባላት ፖሊስ ሰራዊትን ኣብ ጎደናታት ከም ዝተዋፈሩን ኣህጉራውያን ማዕኸናት ዜና ካብ ጆሃንስበርግን ካልኦት ከተማታትን ደቡብ ኣፍሪካን ብሰፊሑ ጸብጺቦም ኣለዉ። ትማሊ ተኻይዱ ኣብ ዝተባህለ ሃገራዊ ናይ ተቃውሞ ሰልፊ ኣብ ጆሃንስበርግ፣ ፕሪቶርያን ኬፕ ታውንን ከምኡ እውን ኣብ ደርባንን ካልኦት ከተማታትን ኣዝዩ ብርቱዕ ቁጽሪ ዘለዎም ህዝቢ ናብ ጎደናታት ብምውጻእ ስደተኛታት ከም ዝተቃወሙ ብማዕኸናት ሓበሬታ ብሰፊሑ ተራእዩ እዩ። ብፍላይ እታ ሃገር ናይ ምምሕዳር መዲና ኣብ ዝኾነት ፕሪቶርያ ኣብ ዝርከብ ቸርች ስኩዌር ጥራይ ብዓሰርተታት ኣሽሓት ዝቑጸሩ ተቃወምቲ ከም ዝተኣከቡ ናይታ ከባቢ ማዕኸናት ሓበሬታ ስም ብምጥቃስ ጸብጺቦም ኣለዉ። ብተመሳሳሊ ኩነታት ናይ ጆሃንስበርግ ሜትሮፖሊስን ፖሊስ ዲፓርትመንትን ግልጺ ከም ዝገበሮም ኣብ ጆሃንስበርግ ውሽጢ ፍቓድ ዝተዋህቦም ሰለስተ ዝተፈላለዩ ናይ ተቃውሞ ሰልፍታት ከም ዝተኻየዱ ክንገር ከሎ፣ ኣብዞም ሰልፍታት ዝተሳተፉ ዜጋታት ቁጽሮም ብዓሰርተታት ኣሽሓት ዝቑጸሩ ምዃኖም ገሊጹ። ናይ ደቡብ ኣፍሪካ ሚኒስተር ፖሊስ ብዘውጽኦ ወግዓዊ መግለጺ፣ መብዛሕትኦም ሰልፍታት ብሰላማዊ መንገዲ ዝተዛዘሙ እኳ እንተኾኑ፣ ኣብ ገለ ከባብታት ግና ስልታዊ ዝኾነ ናይ ገበን ተግባራት ተፈጢሮም ፖሊስ ህጹጽ ምላሽ ክህብ ከም ዝተገደደ ኣመልኪቱ ኣሎ። እቲ ሚኒስተር ነቲ ኣጋጣሚ ተጠቒሞም ገበን ክፍጽሙ ዝንቀሳቐሱ ኣካላት እንተሃልዮም ብህጹጽ ብዘይምንም ምሕረትን ፖሊስ ስጉምቲ ንክወስደሎምን ተኣዚዙ ኣሎ ኢሎም። ይኹን እምበር ኣብታ ሃገር ዝርከቡ ስደተኛታት ብዓብዪ ስግኣት ከም ዘለውን ማዕኸናት ሓበሬታ ገሊጾም ኣለዉ። ኣብ ልዕሊ ስደተኛታት ዘቕንዐ መጥቃዕቲ ክፍጸም ይኽእል እዩ ተባሂሉ ኣብ ዝስገአሉ ዘሎ እዋን፣ ነዚ ኩነታት ንምክልኻል ናይታ ሃገር መንግስቲ ናይ ደቡብ ኣፍሪካ ፖሊስ ኣገልግሎትን ብስሩዓት መኮንናትን ካብ 10,000 ንላዕሊ ኣባላት ሜትሮፖሊስን ክኢላታት ቁጽጽር ትራፊክ ዝኾኑ 8,000 ዝቐረቡ፣ ከምኡ እውን ካብ 217,000 ንላዕሊ ናይ ውልቀ ጸጥታ ሓለውቲ ኣባላትን ኣብ ድልውነት ብተጠንቀቕ ኮይኖም ንኽዋፈሩ ከም ዝገበረ ገሊጹ ኣሎ። እዚ መጠነ ሰፊሕ ህዝባዊ ቁጥዐ ዝተወልዐ ንስደተኛታት ብጽኑዕ ዝቃወም ከም ማርች ኤንድ ማርች ከምኡ እውን ኦፕሬሽን ዱላ ዝተባህሉ ናይ ውሽጢ ሃገር ውድባት ንሰሙናት ከካይድዎ ዝጸንሑ ስልታዊ ጎስጓስ ስዒቡ እዩ። ሰብ ዋናን መራሕትን እቲ ሰልፊ ከም ዝገለጽዎ፣ ተቃውሞኦም እቲ መንግስቲ ኣብታ ሃገር እናወሰኸ ዝመጽእ ዘሎ ውሕጅ ዘይሕጋውያን ስደተኛታትን ጠጠው ክብል ብዘይምኽኣሉ ኣብቲ ዓውዲ ዘርእዮ ዓብዪ ድኽመትን ንምቅዋምን ምዃኑ ኣዊጆም ኣለዉ። ሰልፈኛታት እቲ መንግስቲ ናይ ሃገር ዶባት ቁጽርን ብዓብዪ ኩነታት ንኸይሕይል፣ ሕጋዊ ሰነድ ወረቐት ዘይብሎም ስደተኛታት ብህጹጽ ካብ ሃገር ንኽወጹ፣ ሕጊ ስደተኛታት ብጥብቂ ንኽትግበርን ከምኡ እውን ኣብ ናይ ስራሕ ዕድል ፈጠራን መንግስታውን ማሕበራውን ኣገልግሎትን ቀረብን ንደቡብ ኣፍሪካውያን ዜጋታት ቀዳምነት ንኽወሃብ ብጽኑዕ ይሓቱ ከም ዘለዉ ተራእዩ ኣሎ። ስደተኛታት ጸለ ምዃኑ ዝንገረሉ ብዝለዓለ ኩነታት መጥቃዕቲ ንኽፍጸመሉ ኣተሓባቢሩ እዩ ዝተባህለ ናይ ማርች ኤንድ ማርች ውድብ መሪሕ ኣብዚ ወርሒ እዚ መእተዊ ንናይ ከባቢ ሚድያታት ኣብ ዝሃብዎ ቃለ መሕትት ናይ ውድባቶም መርገጺ ክገልጽ ከሎ፣ እቲ ንሕና እንደልዮ ሕጋዊ ሰነድ ዘይብሎም ስደተኛታት ኩሎም ብህጹጽ ተጸራሪጎም ናብ ዝመጽሉ ሃገር ንኽምለሱ እዩ። እዚ ክኸውን ከሎ ጥራይ እዩ ኣብ ሃገርና ዘሎ ውሱን ናይ ተፈጥሮኣዊ ቁጠባውን ሃብቲ ተቓላዕነትን ናይ ደቡብ ኣፍሪካ ዜጋታትን ብቐጥታ ክጥቀም ዝኽእል። ስደተኛታት ኣይንደልን ኢና። ኣብ ዓለም ዘለዉ ዝኾነ ይኹን ሃገር ቀዳምነት ዝህቦ ንገዛእ ርእሱ ዜጋታት እዩ። እምበኣርከስ ደቡብ ኣፍሪካ ነዚ ንምግባር ስለምንታይ እያ ዘይትኽእል ክብል ሓቲቱ ኣሎ። ናይ ደቡብ ኣፍሪካ መብዛሕትኡ ሃብቲ ብጻዕዱታት ዝተተሓዘ እኳ እንተኾነ፣ ጸለምቲ ናይ ደቡብ ኣፍሪካ ተቓወምቲ ግና ኣብ ልዕሊ ኣፍሪካውያን ኣሕዋቶም ዱላ ንምልዓሎም ኣዝዩ ዘሕዝን ምዃኑ ርእይቶ ወሃብቲ ይገልጹ ኣለዉ። ኣብ ደቡብ ኣፍሪካ ዝረአ ዘሎ እዚ ልዑል ማሕበራዊ ውጥረት፣ ሓያሎ ናይ ኣፍሪካ መንግስቲ ኣብታ ሃገር ንዝነብሩ ዜጋታቶም ህጹጽ ናይ ጸጥታ መጠንቀቕታ መምርሕታትን ንኸውጽኡ ኣገዲድዎም ኣሎ። ኣብ ዝሓለፈ ሰሙናት ናይ ማላዊ፣ ዚምባብዌ፣ ሞዛምቢክን ናይ ናይጀርያን፣ ጋናን ኡጋንዳን ናይ ኢትዮጵያ መንግስታት ኣብ ደቡብ ኣፍሪካ ዝነብሩ ዜጋታቶም ልዑል ጥንቃቐ ንኽገብሩ ዘተሓሳሰቡ ክኾኑ ከለዉ፣ ገሊኦም መንግስታት ድማ ናብ ሃገሮም ብፍቓዶም ክምለሱ ንዝደልዩ ዜጋታቶም ህጹጽ ናይ መጓዓዝያን ሎጂስቲክን ደገፍን ምቕራብ ጀሚሮም ኣለዉ። ናይ ደቡብ ኣፍሪካ መንግስቲ ብወገን ብዜጋታቱ ዝውሰዱ ዝኾነ ይኹን ዘይሕጋውያን ስጉምትታት ብጥብቂ ከም ዝኹንን ይገልጽ ኣሎ። ናይ ኣፍሪካ ሰብኣዊ ህዝብታትን መሰላት ኮሚሽንን ኣብ ደቡብ ኣፍሪካ ኣብ ልዕሊ ስደተኛታት ዝረአ ዘሎ ናይ ስነ ልቦናውን ኣካላውን መጥቃዕቲ ማዕበልን ዓብዪ ስግኣትን ራዕድን ከም ዝፈጠረሉ ብወግዒ ገሊጹ ኣሎ። እቲ ኮሚሽን ብዘውጽኦ ወግዓዊ መግለጺ፣ ዜጋታት ወጻኢ ሃገራት ዒላማ ዝገበሩ ናይ ደቡብ ኣፍሪካ መጥቃዕትታት መሰረታውያን ሰብኣዊ መሰላትን ብግልጺ ዝጥሕሱ ምዃኖም ኣጠንቂቑ መግለጺ ኣውጺኡ ኣሎ። ብኻሊእ ወገን ክቡራት ሰማዕትና፣ ኹናት ጀሚሮም ኣለዉ ክብሉ ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል ገሊጾም። ኣብ ትግራይን ካብ ትግራይ ወጻእን ዝርከቡ ናይ ሕጅን ናይ ቀደምን ኣዘዝቲ TDF ዝተፈላለዩ መብርህታት ይህቡ ኣለዉ። ኣመራርሓ TDF ናይ ምክልኻል ዓቕምና ዓብዩ ኣሎ ክብሉ ከለዉ፣ ሌተናንት ጀነራል ጻድቃን ገብረትንሳኤ ድማ TDF ንኽበታተን ንገብር ኣለና ኢሎም ኣለዉ። ብወገን ስርዓት ብልጽግና ኣብ ልዕሊ ሰበ ስልጣናት ትግራይን ዝካየድ ዘሎ ናይ ፕሮፓጋንዳ ወፍሪ ብናይ ጽልኢት ቃላት ዝተዓጀበ ኮይኑ ኣሎ። ምስዚ ተተሓሒዙ መብርሂ ዝሃቡ ዶክተር ደብረጽዮን፣ ጸላእቲ ህዝቢ ትግራይ ኣብ ውሽጥን ወጻእን ኮይኖም ሉዓላውነት ህዝቢ ኣሕሊፎም ንምሃብን ብሓሶት ይሰርሑ ኣለዉ ኢሎም። ካብ ስምምዕ ፕሪቶርያ ንደሓር ዝነበረ ኩነታት ሰላምን ኹናትን ዘይብሉ ከም ዝነበረ ገሊጾም። ሕጂ ግና ስርዓት ብልጽግና ኹናት ብወግዒ ጀሚሩ ኣሎ ኢሎም። ንሕና ምላሽ ስለ ዘይሃብና እምበር ብድሮን ደብዳብ ይፍጽሙ ኣለዉ፣ ብዕጡቓት መጥቃዕቲ የውርዱ ኣለዉ፣ ቁጠባዊ ኹናት እውን ካብ ዝኸፍቱ ጸኒሖም እዮም ክብሉ ተዛሪቦም። ዕላማ እዚ ወፍሪ ድማ ተንበርኪኽኩም ሰላም ሕተቱ፣ ሉዓላውነትኩም ኣረክቡ ንምባል ምዃኑ ኣረዲኦም። ምስዚ ተተሓሒዙ ሜጀር ጀነራል ማሾ በየነ ሰራዊትና ናይ ምጥንኻር ስራሕ ተሰሪሑ እዩ፣ ብሓይሊ ንኽጭፍልቑና ምስ ዝፍትኑ ብሓይሊ ምክልኻል ግድን እዩ ክብሉ እንከለዉ፣ ሌተናንት ጀነራል ጻድቃን ገብረትንሳኤ ብወገኖም ሰራዊት TDF ይበታተን ኣሎ፣ ናብ ገዝኡ ይኸይድ ኣሎ፣ ኣብዚ መስርሕ እዚ ድማ ንሕና እጃም ኣለና ክብሉ ተዛሪቦም። ቅድሚ 5 ወርሒ ዝነበረ ቁጽሪ ሰራዊት ሎሚ ብጣዕሚ ከም ዝጎደለ፣ ንኣብነት ሓደ ኣርሚ ዝበሃል 13,500 ናብ 2,300 ከም ዝወረደ ሓቢሮም። ብኻሊእ ወገን ክቡራት ሰማዕትና፣ ናብ ማእኸላይ ምብራቕ ውጥረት ዝነገሰሉ ዞባ ክንቀጥል ከለና፣ ናይ እስራኤል ቀዳማይ ሚኒስትር ቢንያሚን ኔታንያሁ ምስቲ ናይ ሃገር ፍሉጥ ናይ ዜና ምንጪ ቻናል 14 ዝገበርዎ ዘገርም ቃለ መሕተት ሎሚ ለይቲ ተመሓላሊፉ ኣሎ። ኣብ ልዕሊ ኢራን ደጊሞም ከም ዝዘመቱ ብዘይ ምንም ምውልዋል እዮም ብቐጥታ ተዛሪቦም። ኣሜሪካን ኢራንን ቅድሚ ሒደት መዓልታት ብፓኪስታን ኣደራዳርነት ተፈራሪሙ ዝተባህለ ፌርማ ትራምፕ ታሪኻዊ ናይ ምርዳእ ሰነድ ኢሉ ዝጸውዖ ስምምዕነት ቢንያሚን ሙሉእ ብሙሉእ ውድቂ ብምግባር እስራኤል ኣገዳሲ ኮይኑ ክሳብ ዝርከብ ትጽበላ ካብ ዝኾነ ሰዓት ካብ ሎም ጀሚሩ ኣብ ልዕሊ ኢራን ሓድሽ ወታደራዊ መጥቃዕቲ ንምፍጻም ሙሉእ ድልውነት ሒዛ ትጽበ ከም ዘላ ብወግዒ ገሊጾም ኣለዉ። ኔታንያሁ ቃል ብቓል ብቐጥታ ከምዚ ኢሎም ተዛሪቦም። ንሕና ብእስራኤል ዓብዪ ሓይልን ወታደራውን ስጉምቲ ርእስና ካብ ናይ ኢራን ኣቶሚክ ነታጉታት ዘብጽሖ ኣዕናዊ ሓደጋታት ኣድሒንና ኣለና። ኣነ ብግልጽን ብተደጋጋምን ዘረጋግጾ ዓብዪ ሓቂ እንተሃልዩ፣ ኣነ ኣብዛ ሃገር እዚኣ ቀዳማይ ሚኒስትር ኮይነ ክሳብ ዝቐጸልኩ ናይ ኢራን ምምሕዳር ናይ ኒውክሌር ዓቕሚ ዋና ንክኸውን ዝገብሮ ዘሎ ጻዕሪ ፍጹም ኣብ ባይታ ኣየርገጽን እዩ። ናይ ኒውክሌር መሳርሒ እውን ኢራን ኣይክህልዋን እዩ፣ ከጥፋእ እየ ኢሎም። ናይ እስራኤል ማዕኸናት ሓበሬታ እቲ ፍሉጥ ጋዜጣ ታይምስ ኦፍ እስራኤል ብሰፊሑ ከም ጸብጸቦ እንተኾይኑ፣ ቀዳማይ ሚኒስትር ቢንያሚን ኔታንያሁ ኣብ ጋዛን ሊባኖስን ኣብቲ ዞባ ካብ ዘለዉ ናይ ኢራን ሓይልታት ምስ ዝገብርዎ ዘለዉ ሙሉእ ፍጹም ዓወትን ዘማዕኸነ ስርሒትን መዓዘ እውን ከም ዘይውዳእን እቲ ኲናት ናብ ቅድሚት ከም ዝቕጽልን ተዛሪቦም እዮም። ኔታንያሁ ንደቂ ንደገፍቶም ናይ ዕጡቓት ምላሽ ኣብ ዝሃቡ እዋን እውን እዚ ቃልሲ እዚ ፍጹም ኣይውዳእን እዩ። ኣብ ማእከላይ ምብራቕ ወይ ኣብዚ ዓለም እዚ ብኽብሪ ክትነብር እንተደሊኻ ፍጹም ሓያል ክትኸውን ኣለካ። እስራኤል ሎሚ ኣብ ታሪኽ ውሽጢ እውን ካብ ዘይነበረቶ ንላዕሊ ኣዝያ ዝበረኸትን ዝጠንከረትን ሃገር ኮይና ደው ኢላ ኣላ። ጸላእትና እውን ብዝግባእ ኣዳኺምናዮም ኣለና። ሕጂ ዝተረፈና ዓብዪ ዓወት ወታደራዊ ስራሕ ኣሎ። ንሱ ድማ ናይ ኢራን ዝተረፈ ወታደራዊ መሓውር ሙሉእ ብሙሉእ ምጥፋእን ናይ ኢራን ስርዓት ምድምሳስን እዩ። እዚ ድማ ኣብ ዝቕጽሉ ሒደት መዓልታት ክኸውን እዩ ኢሎም። ኔታንያሁ ኣብ ዝሓለፉ 3 ዓመታት ውሽጢ እስራኤል ናይ ሓማስ፣ ናይቲ ህዝብን ናይ እስራኤል ናይ ኢራን ልዑላት ወታደራዊ መራሕትን እውን ቀቲልና ኣለና ብምባል ዝገለጹ ክኾኑ ከለዉ፣ ኣብ ጋዛን ሊባኖስን ሶርያን ምድሪ ልዕሊ ወታደራውያን ናይ ጸጥታ ዞባታትን መስሪትና ኣለና ክብሉ ተዛሪቦም። ይኹን እምበር ናይ ኔታንያሁ ወግዓዊ መርገጺ ናይ ኢራን ኒውክሌር ሚሳይልን ፕሮግራምን ሙሉእ ብሙሉእ ንምጥፋእን ናይ ኢራን ስርዓት ለውጢ ንምምጻእን ቅድም ኢሎም ኣቐሚጦም ካብ ዝነበሩ ናይ ኲናት ዕላማታት ኣንጻር ክምዘን ከሎ ኣዝዩ ዝሓሰረ ምዃኑ ተንተንቲ ብፍሉይ መነጽር ርእዮም ይነቕፍዎ ኣለዉ ክብሉ ናይ ሃገሮም ናይ እስራኤል ማዕኸናት ሓበሬታ ታይምስ ኦፍ እስራኤል ተንቲንዎ ኣሎ። ክቡራት ተኸታተልትና፣ ንሎሚ ዘድልናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።